أبي عملي تنفتي سهيدا يربا تنفتي إنك السيمودا تنفتي ما بينا ينبلي تنفتي أبي عملي تنفتي سيتنا يسيحولي دكتور أبي خاني دو يبلن وي أمنا كاني أبو يموت به بزقاق أمزي قدم حجي من ظهور لقضاء المنستر أبي أحمد مش إسياس مش كربة أكا حيش تخيمنا لنا الميتنا نقيفنا يوينا أبا لا أقول سمع نا أبزل لقود خفى أنت أبزل لقود أجدن هناك كله تردينا بزقاق أمزي يغريتان حتى أبغون أخذ ذلك سلام تخاتاتلتي سول ميديا بزلهم وسلامكم يبزع خدك اسكنتس ايرتراونت كورمننت ايدرس عتوم سبسكرايب زيغوركم سبسكرايب تغبروكم غا كلاتكم بلايك الجمهور اندا تلابخو للومي ازي اگداس وانا زعبا مدب حزنا متينا لنا مكتتالكم عدم بمجمرتا ግን كلاتكم لايك ايتحمقوا እንዳበልኩ كبرات تخاتاتلتي سول ميديا كمزي اب سكرين تري وزلهم ادغنا حمدو بخلل عفار تمالون تግራይ تعوت كمون حجون مسبل صغنا عصباتن كدمتن مخانم كل ጊዜ خا بقى مزمصيم زعصبو مزمصيم زعصبو نسخا طرح رفراف ود رفراف اندحردا قريب كالهم صبوح اندي صبوحن سلاد زاربو خم ኤርትራውያን ኮይኖም ካአት ጉዳይ ስለዝገብሩ ወይ ቁርብተይ ከም ሰብ ቆፂርካ ከተዛረበሎም ከማን በጣም ዝሕፍር እንዲዩ ትማሊ ትግራይ تعوت ብሎ ነይሮም ካብ ትግራይ ምስተጓሓፉ ከም ስትሪኦም ደለኹም ሕጂ ኻ باقا ابي احمد يقريتان احنا اجرتا كوني قال خنبلينا بمبالون اورومو يعوتوا له مالتي اذي حدا خابتناي اسرائيل حبريتاتا زوص زلو يمو بمحرنيا قال خبلكم مسوت تهدرات اسرائيل ادغن حمدو كنطننينا ويكا كمون اسرائيل تعوت كوبليوم مالتي ازياتهم زياتو عصبنت ويكا ديكدو ነገር ካይለንም እስከንስማዩ እስራኤል ውስጥ የሚኖሩ የብርጌድ ንሓመዱ የኤርትራ ተቃዋሚዎች እስራኤል ድል እንደምታደርግ ተስፋ አለን ሲሉ አጋርነታቸውን ገለጹ። እኛ በእስራኤል የምንገኝ ኤርትራውያን የፖለቲካ ጥገኝነት ጥያቄዎች አጋርነታችንን እንገልጻለን ሲሉ የብርጌድ ንሓመዱ አባላት አስታወቁ። አባላቱ በማህበራዊ ሚዲያቸው ላይ ባሰፈሩት መልእክት በዚህ ከኢራን ጋር ጦርነት በሚደረግበት ወሳኝ ጊዜ እኛ በእስራኤል የምንኖር ኤርትራውያን ጥገኝ ጥያቄዎች ከእስራኤል ጋር አጋር መሆናችንና ጉዳዩም እንደሐሰብን አስተዋውቃለን ብሏል። ጨምሮም የዚህ አገር እንግዳ እንደመሆናችን መጠን አሁን ያለውን አስቸጋሪ ሁኔታ እየታዘብን ሲሆን እንደማንኛውም የእስራኤል ዜጋ ፍርሃቱንም ጭንቀቱንም ሆነ አስቸጋሪነቱን የተካፈለና በዚህ አስቸጋሪ ወቅት ከእስራኤል ጎን መቆማችንና ለሰላም እየጸለይን እስራኤል ድል እንደምታደርግ ተስፋ ያለን መሆኑን እንገልጻለን ያሉት የብርጌድ ንሓመዱ አባላት ማንኛውም ለእስራኤል ደህንነት ስጋት የሆኑ ጉዳዮች መወገድ እንዳለባቸው አሳስበዋል። የብርጌድ ንሓመዱ አባላት ከዚህ ደብዳቤያቸው ጋር ከእስራኤል መከላከያ ኃይል አባላት ጋር የተነሱትን ፎቶግራፍም አብረው አሰራጭተዋል። ብርጌድ ንሓመዱ የሚባሉት በስልጣን ላይ ያለውን የኤርትራ መንግስት የሚቃወሙ መሆናቸው ይታወቃል። በዚህ ደብዳቤያቸው ጨምረውም የኤርትራ መንግስት በአፍሪካ ቀንድ ዋነኛ የኢራን አጋር መሆኑ ይታወቃል። ይሁንና እኛ በስደት ላይ የምንገኝ ኤርትራውያን ግን ይህንን የሁለቱን ሀገራት ጥምረት አንደግፍም፣ ጥምረታቸውም እኛን አይመለከትም በማለት ገልጸዋል። زولسك قلبلي انتاي حسابكي ملاسيم احنا مصدق ملاسيم هذا مريدنا زولسك قلبلي انتاي حسابكي ملاسيم احنا مصدق ملاسيم እስራኤል ውስጥ የሚኖሩ የብርጌድ ንሓመዱ የኤርትራ ተቃዋሚዎች እስራኤል ድል እንደምታደርግ ተስፋ አለን ሲሉ አጋርነታቸውን ገለጹ።
ኦኬ እዚያቶም ቤተ እስራኤል ለዝበሃሉ አምሓሩ ተጋሩ ከምኡውን ኢትዮጵያውያን ኮይኖም እዚያቶም ንኤርትራ ኣይውክሉን እዮም ቀዳማይ ነገር ንሕና እዚ ኩናት እዚ ኣብ መንጎ ኢራንን ኢራቅን ኣብ መንጎ ኢራንን እስራኤልን ተኸፊቱ ዘሎ ኩናት ናይ ዝኾነ ደጋፊ ኮናን ሰላም የውርደሎ ሰላም የውርደሎም ዳ እምበር ፀግዕ ናይ ኢራን ዝኾነሉ ኣብነት የለ ፀግዕ ናይ እስራኤል ዝኾነሉ ኣብነት የለ ቀዳማይ ነገር ንስኻትኩም እንድሕር ሓቀኛ ኮይንኩም ሓቀኛ እንድሕር ኮይንኩም ኣብ በዓል ፍልስጤም ዝግበር ነገር ኣስጠፊኩም ዲ ኮይኑ ከምኡውን መን ኢኻ እቲ ኩናት ጀሚሮ መን መጀመርታ ሱ ኩናት ጀሚሮ ዓገብ ክትብሉ ዘይተረኣኹምስ ሕጂ ኣብ ጎኒ እስራኤል ኣለና ንሕና ተቃለስቲ ኣንጻር መንግስቲ ኤርትራ ንቃለስ ብርጌድ ንሓመዱ ንበሃል ኤርትራውያን ታ ኤርትራውያን ትበሃል ለይ ትገድፍዋ ታ ኤርትራውያን ትበሃል ለይ ትገድፍዋ ነፍስኹም ወኪልኩም ተደሊኹም ብረት ዕጠቁ ተደሊኹም ቦምቡ ዕጠቁ ተደሊኹም እምኒ ዕጠቁ ጉዳይና ኣይኮነን እታ ኤርትራ ትብል ግን ቃል ግን ግደፍዋ ንህዝቢ ኢራን ሰላም የውርደሉ ንህዝቢ እስራኤል ከዓ ሰላም የውርደሉ ንሕና ኣብ ኩናት ናይ ዝኾነ ፀግዕ ንኾነሉ መንነት የለን ትማለት ማሊ ትግራይ ትዕወት እንዳበልኩ ንተጋሩ ልዕሊ 1 ሚልዮን ፈረቓን ኣጥፊኹም እዛ ኣድጊ ማልያ ናይ ሽም ኤርትራ ብልስቲ ሽም ሒዝኩም ብርጌድ ንሓመዱ ኢልኩም ተሲኹም ማለት እዩ ቁርብተይ ክሕልና ኣልቦ እንታይ ክብሉና እዮም ከ እቶም ኢራናውያን ዝሞቱ ዘለኹ እቶም ኢራናውያን ዝጭፍጨፉ ዘለኹ እቶም ኢራናውያን ኣይ ብኢዶም ኣይ ብእግሮም ዘጋጥሞም ዘሎ ሽግራት ከ ንዓና ከም ኤርትራውያን እንታይ ምስሊ ይኽበና መንግስቲ ኤርትራ እኮ ዘሻራው ኣብቲ ቁኑዕ ቁኑዕ ብል ኣብቲ ጌጋ ከዓ ጌጋ ብል እዚ ኣብ ልዕሊ ፍልስጤም ዝግበር ነገር መንግስቲ ኤርትራ ኣይድግፎን እዩ ከም ኣነ ካብ ሶል ሚድያ ኣይድግፎን ኣብ ልዕሊ ዝኾነ ማንም ሕብረተሰብ ኣብ ልዕሊ ህዝቢ እስራኤል ይኹን ኣብ ልዕሊ ፍልስጤም ዝግበር ኣይድግፎን ከምዚ ዓይነት ስጉምቲ ዳይኹም ክትወዙ ዝግባኣኩም ነይሩ ዳ እምበር እንታይ ኢኹም ክትገብሩ ሕጂ እስራኤል ትዕወት ዲኹም ክትብሉ ኣብ ጎንኹም ኣለና ብትሕቲኹም ኣለና ኣብ ፀጉዕኹም ኣለና ትብሉ ኣለኹም ንስማዕ እዮም እኛ በእስራኤል የምንገኝ ኤርትራውያን የፖለቲካ ጥገኝነት ጠያቂዎች አጋርነታችንን እንገልጻለን ሲሉም ወንሕና ብናይ ፖለቲካ ዕቁባ ዝሓተትና ኣብ እስራኤል ኣብዚ ሕጂ እዋን መርገፂና ኣነፂርና ኣብ ጎኒ እስራኤል ኣለና ሃየ ብርጌድ ንሓመዱ አባላት አስታወቁም። አባላቱ በማህበራዊ ሚዲያቸው ላይ ባሰፈሩት መልእክት በዚህ ከኢራን ጋር ኦኬ ኣብ ማሕበራዊ ሚድያ ኣስፊሮም ከም ዘሎ ማለት እዩ ኣብዚ ኣብ መንጎ ኢራንን እስራኤልን ተኸፊቱ ዘሎ ኩናት ኣብ ጎኒ እስራኤል ኣለና ይብሉ ኣሎ ማለት እዩ ካብቲ ዝገርመኩም ብጣዕሚ ንሰላም ዳያ ካብ ጎኑ ኣለኹ ትብል ዳ እምበር ንኩናት ኣብ ጎንካ ኣለኹ ይበሃል ተኽኢልኩም ከማን ጦርነት በሚደረግበት ወሳኝ ጊዜም እኛ በእስራኤል የምንኖር ኤርትራውያን ጥገኝ ጠያቂዎች ከእስራኤል ጋር አጋር መሆናችንና ጉዳዩም እንደሐሰብን እናስታውቃለን ብሏል። ጨምሮም የዚህ አገር ወቲ ጉዳይ ብጣዕሚ ዘተሓሳስበና ንሕና ኣብ እስራኤል ነበር ናይ ፖለቲካ ዕቁባ ዝሓተትና እዚ ኩናት አጋጢሙ ዘሎ ብጣዕሚ ዝሕዝነና እንግዳ እንደመሆናችን መጠን አሁን ያለውን አስቸጋሪ ሁኔታ እየታዘብን ሲሆን እንደ ማንኛውም የእስራኤል ዜጋ ፍርሃቱንም ጭንቀቱንም ሆነ አስቸጋሪነቱን እየተካፈልና በዚህ አስቸጋሪ ወቅት ከእስራኤል ጎን መቆማችንና ለሰላም እየጸለይን እስራኤል ድል እንደምታደርግ ተስፋ ያለን መሆኑ ኣብዚ ጉዳይ እዚ እስራኤል ተዓዊታ ንክትወፅእ ዝተሓዋወሰ ነገር እዩ እግዚአብሔር ኩሉ ጊዜ መስቁንዓት እግዚአብሔር ካ አይሕሱኒ እግዚአብሔር ካ ምስ ዓማጽ ይኮነን እግዚአብሔር ኩናት ደው ይበል ኢልካ ጋር ትጽሊ ዳ እምበር እስራኤል ክትዕወት ክንጽሊና እስራኤል ካ ነዚ ጉዳይ እዚ ሲዕራ ንክትወፅእ ኣብ ጎና ኣለና እንታይ ዓይነት ዘረባ ይኹም ትዛረቡ ደሎ ኣብ ህዝቢ ኢራን ዝወርድ ዘሎ ካ ተሓሳስበኩምን ኣይጨነቆኩምን እሳቶም ሰብ ደይኮኑ በራእያ ስላሴ ዝተፈጥሩ ፍጡራት ሰብ ደይኮኑ ንሕና ክንጽሊና እንታይ ኢልኩም ክትጽሊ ኩናት ደው ይበል ኢልካ ትጽሊ እስራኤል ክስዕር ኢልኩም ክትጽሊ ኤርትራውያን ካይትወሉ ባበጃኹም ታ ኤርትራ ኣይጠቆሙላት ማለት ማሊ
ትግራይ ትዕወት እንዳበልኩም ንሕና ተጋሩይና ኢልኩም ድሓር ከዓ በቃ ካብቲ ትግራይ ምስተሰጎኩም ገሊኹም ናብ አዲስ አበባ ኮይንኩም ብልጽግና ይዕወት ትብሉ ኣለኹም ገሊኹም ከዓ ኣብ እስራኤል ኮይንኩም ከዓ በቃ ሕጂ ከዓ እስራኤል ትዕወት ጀሚርኩም ዳይ መሆኑን እንገልጻለን ያሉት የብርጌድ ንሓመዱ አባላት ማንኛውም ለእስራኤል ደህንነት ስጋት የሆኑ ጉዳዮች መወገድ እንዳለባቸው አሳስበዋል። የብርጌድ ንሓመዱ አባላት ከዚህ ደብዳቤያቸው ጋር ከእስራኤል መከላከያ ኃይል አባላት ጋር የተነሱትን ፎቶግራፍም አብረው አሰራጭተዋል። ብርጌድ ንሓመዱ የሚባሉት በስልጣን ላይ ያለውን የኤርትራ መንግስት የሚቃወሙ መሆናቸው ይታወቃል። በዚህ ደብዳቤያቸው ጨምረውም የኤርትራ መንግስት በአፍሪካ ቀንድ ዋነኛ የኢራን አጋር መሆኑ ይታወቃል። ይሁንና እኛ ካብቲ ዝገርም እቲ ረሳሕ ፖለቲኮም ማዕረፍ እንደይ ውዱቃት ምዃኖም ማለት እዩ ንመንግስቲ ኤርትራ ናይ ኢራን ደጋፊ እዩ ናይ ኢራን ደጋፊ ከዓ ስለ ዝኾነ ቀንዲ ናይ ጉዳይ እዚ ከዓ ማለት ሕጂ ንስኻትኩም ከምኡ ኢልኩሞምስ ከይዶም እስራኤል ንኤርትራ ንኽሃርሙ እዩ እቲ ናትኩም ሕልምን እቲ ናትኩም ድሪምን እቲ ናትኩም ውሽን መጀመርታ ተቃዋማይ ብናይ ደገ ዝመፅእ ሓይሊ ይደግፍ ይቃወም ክኹንኖ እዩ ዝግባእ ንስኻትኩም ግን ንኤርትራ ከም ኤርትራውያን ኮይንኩም ንኤርትራ እስራኤል ንኽትሃርማ እስራኤል ኣብ ልዕሊያ ፅላኣት ክትሕድር ንዓኻትኩም ንኽፈትውኹም በልዕ ትውዳቕ ኤርትራ ደጋፊት ኢራን እያ እንታይ እቲ ጭብጦ ኣብ ዝሓለፈ እዋን ሓንቲ ናይ ኣብ ሊባኖስ ትሕተም ወይ ከዓ ትፍኖ ማዕከን ዜና ኣብ ዳህላክ ናይ እስራኤል ማዓስከር ኣሎ ክትብል ተዛሪባ ነይራ ኣብ ዳህላክ معسكر نا إسرائيل الله ختبل حنتنا ليبانوس تزاريبا منجس إيرترا ولا أول سعيدون ملسته وهاي بونير أبز حلف أوان ون حدا بالعودة كابزو ماج آزيان أب إسرائيل زغمت إيرترا مس إيران تتحبابرين انتاي تجبتي إسرائيلاويان استخويلوهم إسرائيلاويان سيفلطون سلازغون ريهم نسخاتكم تحبروهم دلهم ونحنا خنصرجينا غحافكم غحفلكمينا دست حصبتلو دست خنحصولكمينا كبورتا زنصفتلو عرات كنصفلكمينا زولولتلو غزا خنولولكمينا كازيات حلف رئيس يولكم بزعبا زيات راح تزاريكم دتوصو صبونير ግን ዴል حبريتا መንግስት ኤርትራ ንኢራን ሕግዝ ዋ ምራውም የኤርትራ መንግስት በአፍሪካ ቀንድ ዋነኛ የኢራን አጋር መሆኑ ይታወቃል። ይሁንና እኛ በስደት ላይ የምንገኝ ኤርትራውያን ግን ይህንን የሁለቱን ሀገራት ጥምረት አንደግፍም፣ ጥምረታቸውም እኛን አይመለከትም። ኦኬ እዚ አመንጎ ኢራንን ኤርትራ እንደሎ ሽርክነት ወይ ካ ስምምዕ ጥምረት ንሕና ከም ኤርትራውያን ኣብ ደገን ነበር አይኑ ድጉፎን ኢና ስለዚህ ንዓና ዝውክል ኣይኮነን እዚ ስኻትኩም መን ኤርትራውያን ምስ ወለኩም ገሊኹም ካብ ትግራይ ዝኸድኩም ቤተ እስራኤል ገለ ትበሃሉ ማለት እዩ ፍላሻ ናይ ኢትዮጵያ ካብ ኢትዮጵያ ዝመጻኹም ዳእምበር ንዓና ይትውክሉና ነው መን ውክልና ምሳበኩም ይኹም ንስኻትኩም ከም ኤርትራውያን ኮይንኩምስ ኢራን ትሕግዝ ስለ ዘላ ኤርትራ ንዓና ይትውክልና ስለዚ ንሕና ዞም ኣብ ዲያስፖራ ብስደት ደለና ምስ መንግስቲ ኤርትራ ኣይተሓውሱና ናቱም በልዕቲ ውዳ ብጣዕሚ ትሕዝኑ ግፍም ጥምረታቸውም እኛን አይመለከትም በማለት ገልጸዋል። ወሕጂ ከምቲ ናይ أبعال إيران تقبروا دلا إسرائيل كومودي أب إيرترا خجبر تناتكم وش تناتكم دريم تناتكم حلمي وخمتي أب بعال اليمن زدربة دلوا بومباتات ناب إيرترا خمو بومبا خدربة خمو ميسايلات الروكيتات ناب إيرترا خدربة خمي تناتكم رأسي يا أي تقوري حلي جن كتفلتو مالتي منجس إيرترا تصبو زمدنا يدلوا مس إسرائيل يكون مس إيران مالتي إيرتراوي أكايدو صفوف بوليتيكا زكايد أكايدا مس إسرائيل يكون مس إيران صبو زمدنا يدلو منكسي إيرترا أبا حدا قاتامي ويودا نسخاتكم من خمسة عين دسمع إذن يولكمن كابتا دستمع حساب غزا مولوال عرات من صاف كابات حلف الرئيس يولكمن تحفرو اسكا زيا خسمعاكم مو زيا إسرائيلاويتي زي إسرائيلاوي تفلطوا يحن كلاتكم زي خماقاتكم كابل عودة بيتشابهال
እዚኣኻ ሳጋል ማለት ካብቶም ተጠባቁት ሰብኣ መሰላት ኮይና ኣብ እስራኤል ትሰርሕ እንታይ ክብል ሄኖክ ብጫ ሓቲትዋ እዚ ዝገብሮ ደሎ መንግስቲ ኤርትራ ብምባል ይዝሓታ important that the community, I know the community knows this, but it's really important for the community to understand. Israel has a very great interest in its relationships with many dictatorships, but it has a great interest with the Eritrean dictatorship. تي ديكتاتور شب زبهال نبعلم كم نهالو كونيل كان حدا دصلا خا منغسي ديكتاتور تبلو نزفتا خا ديمقراسي تبلو از ساغواي كينو ساغوا حليفو ترغم زلو يكون نعناني ኤርትራውያን ديمقراسي بولو ديكتاتور بولو كله ساغوا ስለዝኾነ ብዙሕ ንዓና ኣይገርመናን ኣብቲ ትሕዝቱ ግን ክንከይድ እንታይ አትብሎ ደላ ኣብ መንጎ ኤርትራን እስራኤል ጽቡቕ ዝምድና አይደሎ እስራኤል ካል ዕሊ ዝኾነ ነገር ንዓኻትኩም ዘይኮነት በልዕት ውዳቕ ትመርጽ ጽቡቕ ኢንተረስት ናታ ኣብ ተቀይሕ ባሕሪ ብሕልፊ ምስ ኤርትራ ካ ጽቡቕ ዝምድና አይደሎም ብምባል እንታይ ኣምሲላቶ ባቃ ሓምሊ ማይ በላ መስል እንታይ ይመስል ትጎጹ ትሪእዎ ኣለኹም ጽቡቕ ጌራ ገጭባቶ ንሳ ክትብሎ ጽቤት ባቃ ልክ ከምዞም በልዕት ውዳቕ ዞም ኣድግን ሓመዱ ክብሎ ጸንሑ ከምኡ ክትብሎ ያ ተጸቢ እስራኤል ጸላኢት ህዝቢ ኤርትራ ካ ጸላ ህዝቢ ኮሚታት ገለ ክትብሎ ይተጸቢ ግን ጽቡቕ ጌራ ኣብዚ ገሊጻትሉላ ስምዑ ካ መጀመርታ that the community, I know the community knows this, but it's really important for the community to understand. Israel has a very great interest in its relationships with many dictatorships, but it has a great interest with the Eritrean dictatorship. As Eritrea, you know, is sitting on the Red Sea. It's very strategic. Israel needs it. I understand that maybe there are also bases, army bases in Eritrea, Israeli army bases in Eritrea. Israel wants to keep on a very good rapport with Isaias Afwerki. And I believe that Israel... Okay. بس ፕሬዝዳንት ኢሳያስ አፈወርቂ ጽቡቕ ዲፕሎማሲያዊ ዝኾነ ማለት ዘሻራዊ ምስ ኢራን ይኹን ምስ ኣሜሪካ ምስ ተፈላለዩ ሃገራት ኤርትራ እቲ መርገጺ ኣሕደይ ከም ነፋሒቶ ዝቕየር ኣይኮነን ከምዞም ነፋሒቶ ኣድግን ሓመዱ ሪኢኽሞም ተጋሩ እንድሕር ዳረኺቦም ትግራዋይ ትዕወ ትብሉ እስራኤል ተረኺቦም ካ እስራኤል ዕወ ትብሉ ብልጽግና ተረኺቦም ካ ዝኾነ ሰብ ይዘካሽሙ ዝኾነ ነገራት እዮም ዝጉምብሑ ስኢሎም እዮም ዝጉምብሑ ስለዚ እዚኣ ትብሎ ደላ ብትኽክል ጽቡቕ ርክብ ይደሎ እስራኤልን ኤርትራን ከምቲ ኩሉ ምስ ዓለማት ዝግበር ዲፕሎማሲያዊ ዝምድና ኣብ መንጎ እስራኤልን ኤርትራን ጽቡቕ ዝምድና ይደሎ ስለዚ ማይ ሓቂንኩም ተሪፍኩም ኣለኹም ኣድግን ሓመዱ ግን ማዕረኽ እንደይ ኩፋኣት ማዕረኽ እንደይ መቸም እዚ ኣብ ኢራን ዝወርድ ደሎ ኣብ ልዕሊ ህዝቢ ኤርትራ ንኽወርድ ይትናትኩም ሕልምን እትናትኩም ድልየትን ብጣዕሚ ኩፋኣት ካብ ዓለም ከማኻትኩም ዝኸፍእ የለ ኣላ ቢልኩም መንግስቲ ኤርትራ ትፈልጥዎ ነገር ደይብልኩም ብድንቁርና ዝተላዓጠጥኩም ክትጽሕፉ ከተንብቡ ዘይትኽእሉ ፖለቲካ ክትንትኑ ዘይትኽእሉ ከተንብቡ ዘይትኽእሉ ኣልዕላ ቢልኩም መንግስቲ ኤርትራስ ንኢራን ሕግዝ እዩ እሞ ሕጅስ እስራኤል ከይዳ ክትሃርም ከምዘ ትገብሮ ደላስ ኣብ ኤርትራ ከምኡ ንኽፍጸም ወንስኻትኩም ኤርትራውያን ኣይኮንኩምን ኤርትራውያን ስለ ዘይኮንኩም ዳ እምበር ንሓደ ኣብ ኢራን ዝወርድ ደሎ እቲ መጀመርታ ዝፈጸመ እውን እስራኤል ንኸዚ ከምዚታት ከማን ተባዓት ኣጥሪኹም ከማን ክትኩንንዎ ይከኣልኩም ኢራናውያን እንታይ ስለ ዝገበሩ ምህረሙ ደሎ ኢልኩም ከማን ክትዛረቡ ከማን ዓቕምን ብቕዓትን የብልኩምን ስለምንታይ ኩሉ ግዜ ተጎንባሓቲ ስለ ዝኾንኩም ማለት እዩ ተኽኢልኩም እቲ ሽም ኤርትራ ዝበሃል ኣይትጠቀሙሉ ንሕና ኣድግን ሓሙድ ኢልኩም ባዕልኻትኩም እቲ ጉዳይ ኣብልዎ ካልእ ክንቅጽል
وخمسة تريون لهم باكا كم بعل كيروس أسفها زعما سولو خالقوت من الله انت يوم تقول له أبا دي سابا خوينهم باكا مسبل سجنا تتسجيهم سبات يفرارحو إذا ريكارد استجابري كم زحلف أوان من تاريخ كم مسكرو محارز بحال نيرو كاب زم برومت عايز بحالو ناب تجري مسورده أبي عنه خمس بحال ما شتا خوين كان بز ጉዳይ ዝኻ ከም በዓል በየነ ገረዝ ገር ጽቡቅ ገረም ፈልጥዮም ኣብ ትግራይ ምስ ወረደ ክሳብ ዝዓለት እዚኣ ደሃይ ዝበሃል የብሉን ሓንቲ መዓልቲ እውን ኣልዒሎም ይፈልጡን ሕጂ ኣብ በዓል ኣዲስ ኣበባ ኣብ ኢትዮጵያ ዝግበር ቅንፀላታት በዚ ጋጣሚ ክትጥንቀቁሉ ዝግባእ በዓል ኪሮስ ገበርትን ሓደግትን ከምኡ ከዓ ምኡዙዛት ጊላ ናይ ብልጽግና ኮይኖም ነዚ ዘርእሰናይ ዝበሃል ብቴሌፎን ዝተቀድሐ ማለት እዩ ዘርእሰናይ እዚ ኣብ ስእሊ ትሪእዎ ዘለኹም ኮይኑ እንታይ ዝብል ዘሎ ብጣዕሚ خدق مالكم مرحبا درسناي يحطها بين عندي غزاربك زي تقبروا زلها هذا بكبر شنو سرحات كبر مو يسرعينا فكر رايو زمان قدي دنقرناها اسكا خوصل هايلن كن ابشكر كتاتي خبالتي حراي هذا يزاربك دنقرناها حكا تقبل دنقري حرم هاي كونن أنت زمان كونن أنت خطرك أنا مرة أنت نكون كم نسخة سنسرحت كبر ودي له شوف عفشاوي نشتي منيخا نزبل زرسنا يملس ولد مريم بال أب زوا سنعفه عدي كولت زبال عدي توليده عدي أبزي إثيوبيا خا أب مرحلة معلم برجتنا حمدو أبوهم بركين ينتفعله ወደዚኦም ዘፈራርሕዎ ደለው ብምቕፃል ኣብዚ እውን ራእዩ እንታይ ኢኸ ነይሩ ክሳብ ክንድዚ በቃ ሃገር ጠፊኣ መንእሰይ ጠፊኡ ተቆሪፁ ተሓሪዱ ዘብል ጉዳይ ድዩ ልዕሊ ማንም ሰብ ከ ብዛዕባ ወረቀት ዝተሓዞም ይኹኑ ምስ ወረቀቶም ዘለው ሲ ንሶም ይፈልጡ እዮም ልዕልና መን ሓላፍነት ወሲዱ ተሰኪሙ ዝስርሐሉ ግደፎሞ ሓላፍነት ናይ ሰብ ተዋሂቡና ኣይኮነን ታራ ኣባላት ኮይና ታዘላትና ዝምድና ድያ ታዘላትና ኣቕሚ ድያ ልዕልና ዝሰርሑ ሰብ መን እዩ ዘለዎም ኮይኑ من يزلو يلا نكو جنكا هزبنا سمع ويكاتي نأجر بايتات محبرة وميديا بخومن الحرب عبليه كايو نوعو تقبلو انت هات تقبر زلخا زيلو كوات او تلقلو بس قاعد ام هركاسي ابز حاطير معلوس كنت ما عادش تقبر مسكين في عبا انا اللي رخو كان زلو دولا بلاش داوي زلو خاصه من سخاري هو سبت اسر تقطع الله خير واه تا ازي منقست زلو عدي وانا تزلو وزج داويت يبهال كم زتري ودلهم كاتخا ادق مالتيو تاسريخا ኢላትኒ ሓንቲ ሰበይቲ ደው ኢላ ይዝብል ሎ በዚ ጋጣሚ ሓደ ጽሑፍ ዝወጸሎ እቲ ጽሑፍ ኣብ ኤሪ ላይን ሚካኤል ኣራንሽ ዝጽሓፎ ጽሕፈት ኣሎ ብዛዕባ እዚ ሰብ እዚ ዳዊት ይብራህ ንበዓል ክፍሎም ኣብ ዓዲ ግራት ኣእሲርዎም ኣሎ ዝብል መልእኽቲ ይነግሩኒ ኣነ ኣባል ውድብ ግንባር ሃገራዊ ድሕነት ኣይኮንኩን ምስ ዳዊት ብቴሌፎን ንራኸብ ኢና ሃራይ ክድውለለይ እዩ ብምባል ብቅጽበት ናብ ዳዊት ይድውል ሰላም ድሕሪ ምባል እንታይ ኢኻ ትገብር ዘለኻ ክጋደሉ ኢሎም ምሳኻ ካብ እስራኤል ንዝመጡስ ኣብ ዓዲ ግራት ክትእስሮም ግፍዒ እዩ ይብሎ ኣብቲ መጀመርታ ሓሶት እዩ ጌጋ ሓበሬታ እዮም ሂቦምኻ ዘለዉ ክብል ክሕስወኒ ይፈትን እሞ ኣይተሓሱ ንበዓል ክፍሎም ይእሲርካዮም ኣለኻ ክብሎ ይማጎቶ ኣብ ዓዲ ግራት ቤት ማእሰርቲ ልክዕ ከፊቱ ማለት እዩ እንተዘይኮነ ሕጂ ብዛዕባኻ ክትፅሕፍ እየ ይብሎ እሞ ተረዲእካ ኣለኹ ተራዳዲእና ክንፈትሖም ኢና ይብለኒ መን እዩ እዚ ሰብ እዚ ክዛረብ ዝፀንሐ ሓንቲ ሰበይቲ ከምዚ ኢላትኒ ዝብላ ዝነበረ ኣብዚ ከሪኦኩም እየ ስለዚ እዚ ኣድግን ሓመዱ ማሕበር ምትእኽኻብ ገበነኛታት እዚ ናለ نأجر بايتات محبرة وميديا بخومن الحرب عبليه كايو نوعو تقبلو انت هات تقبر زلخا زيلو كوات او تلقلو بس قاعد ام هركاسي ابز حاطير معلوس كنت ما عادش تقبر مسكين في عبا انا اللي رخو كان زلخ دولا بلاش داوي زلو خاصه مش خالي هو
سبت أسر تقطع الله خير هذه من قصة اللي عدي اوكي كان محجون كوميتات ناي سب مشات كمونا بسمسرنا توافيرهم كم زنبرون اب تصحفات يقلص يمو تختنببو تدلي سباتون اب ايري لاين كيدكم كتنببو تقوليهم ازياتهم كلاتهم غبننياتاتهم بليز محارز بحال برومصاي كاب اوروبا وريدو حساب زعلت ازيا شموت عامش 7 عامت قبر ابي كم داتو زي فلت بينا جرز غير صبو غير يفلطي حنت معلت بزعبو تزاري بيفلطن ام معسكراتون يچوين اسرون بعلم اب مال وصيم استزاربو لهم بعل جونصاص እዚ ትሪዎ ደለኹም አድግውን ኣብ ኮሚታ ዝተዋፈረ ሰብ እዚ ዳዊት ዝበሃልውን ኤርላይን ገሊጽዎ ኣሎ እዚኣቶም ተጠንቀቁሎም ፕሊስ ዝሓለፈ ውሕጅ ውሰዶ ከመይ ጌርኩም ዓድኩም ተኣትው ዳ ክትሓስብለኩም እምበር ደድሕሪ እዚኦም እቶም ንኣሽ መንእሰያት ክትኮዱ የብልኩምን ኣንብቡ ረኣዩ ሕተቱ ስኢልኩም ፀፋዕፋዕ ኣይትበሉ ጥራሕ ኢና ክንብለኩም ንደሊ ብዝኾነ ናብቲ ዝቕፅል መደብ ከብለኩም أبي خاني دو يبلن وي أمنا كاني أبو يموت به بزقاق أمزي قبل حجي نغور لقضاء مينستر أبي أحمد مش إسياس مش كرمك أكا حيش تخيمنا لنا الميتنا نقيفنا يوينا أبو لا أقول سمعنا أبزل لقود خفا أنت أبزل لقود أجدن ሁነታት ኩሉ ተረዲእና በዚህ አጋጣሚ የቀሬታን ሐቶ አብጎን አሁን ዘለም ኦኬ ሎሚ ኮነን ተጋግዩ ኣብ ላይፍ ወጽዩ اسكاندينيفيا بملئن هكدفين قبلنا خلون شودن نروين دنمارك شعون عقب زبلو سباي نبرن ولا بتلايف ندا تزرب زون كو تباهيلي امسايا نايتي اخ ارخيبو اب شودن مالتي 12 سبع حيزو حديرو نحنا هكدف ندينا نحنا لا نقبركم كينا مناي دلاي فتح عندي خيروس دا ايلون غزون ويلم حسب زعصو دي يزر كيدي داي كيروس بغبو خغمغم الله بغبو تغمغيمو خاني كيروس مسمور خزالو كل سب اب مسمرو اب زود معلو مزسرح تراي خاني سرح زعوت انا نابنت كابزي اوصي لس درافا ايلن دحر كونسرت حيزاز انتي نداولكم يا خصعصعكم زي كونكو لازي حجون ود خيروس نزت بلا زلخا انا دعدي عز ولطيو تزاريبه يلخو زحطتولا اكاليو كحتن زخيل سب بوشت يهون بدقه ولا ماس ميدا عديمون كزراربن زدلي بزعبا زخي زل خيدي each and every بملو كبدنا عف فيلو ملي الله زلنا يا بوتان زلنا يا كونتاتن سلازي فقدلنا كن سغاب حجسو إلنا لنا معلت جزئين حلي كن كله خم تاشم بب معلتو كن كوتسي مالتي سلازي زلو زلو خانه زحطتو له غدايو ابا اديس ابابا ون انا بومبر ناي دنمارك خينه كيروس افاراريو ገንዘብ كعمصم شفتا تقيرو اديس ابابا كعمصم انتا اذ دنمارك سيدكم مزلخن ገንዘብ هاي فرار هنالو هيوتنا بحدغا ياتلو زبولنا ابالات فاينانس حقاو فاينانس ناي دنمارك ناي اديس ابابا هنالو بدرجه مريحنا ترخيبنا ينعنا بزعبا ገንዘብ نحنا سددنا يا خابزي نقل سيلنا مالتي نحنا خا نتك خيدي ገንዘብ كاني تخاتاتيلنا مس حزبنا مس بايتونا تزاريبنا خا وصلنا حلفنا كم طفا كن عدي وعلن توسيد ገንዘብ 70 قلن شحنا بانكو ناب موبايلو ناب قلمولو يا عليك الله سمعوا جماعه هجي نحنا يهون زبهال قال سيلن وين قالس وي قديفنا سرنا فتحنا غغزانا حدارنا نغبر دي اتنا تيزربا موداتا مغنياتو او اديس ابابا اوفيس تخفيتو بوليتيكاوي ناي بوليتيكا اوفيس امم مس حدا منغسي مس حدا سرعات زقاوم حيلي اب ندابار اوفيس خفت او هوتيل اب تحت ندا ديسكو ندا شراموت اب لعل هوتيل خفت اب لعلس اوفيس خفت صطها خي ويوم مس منغست زاكل ندا تبا زلها ناي 50 عام سرت زلوو سور زلوو سرعتكو اخت قال زلها ناي اسياس اب ندابار اب تحت ديسكو اب لعل اوفيسكا تاي مالتي زي سلازي كيدنا بغبو خنغمغم لنا ابزات بحال زلا غد
ጉዳይ ከአኒ ብጭቡጥ ባይቶ ብርጌድ ንሓመዱ እዮም ኣጽዲቆም ነዚ ግሎባል ማለት እዩ ኣነ ናብ ዝምልከቶም ኣካል ደው ኢለ ዝኸይ ዘሎ ኸይዲ መዕገስ ዘይትገብሩሉ እንታይ ዝኸውን ዘሎ ሓቅነቱ ከመይ እዩ ዝበል ኩሉ ደብዳቤ መጸካ እንዲ ደብዳቤ ሰዲድና እንዲና ኢሎም ናትና ደብዳቤ መጸን ዘሎ ዋ ሞ ከመይ ተሐቂ ሞ ንሕና ደብዳቤ ሰዲድና ልኩም ኢና ተሐቂ ግን ንሕና እዩ ትመግለጺ ንሕና ኢና ወሲናዮ ንሕና ኢና ውፅኢናዮ ተወድያ اوكي كبرات تخاتات سول ميديا مترشا بي بي سي بزعبا صندو املكيتو زوصو حبريت علمو يغني لي كلاتكم تخاتات سول ميديا لايك ايتو حدو كندقس كنتس ايرتراونت كورمنت اينرسع ابالات سول ميديا نمخان بليز تقدميت كومنت ابا غود فولكمي نفس وقف ابال سول ميديا تكون بزقاطامي عدمكم سسنايو ودحانكم يقني الله يمحركا امول غري تنفدي ما بنا تنفدي قدمو بنا تنفدي حل مدافنا تنفدي ما بنا ينبلي تنفدي ابي عملي تنفدي سهد ايربا تنفدي انك سايمودا تنفدي ما بنا ينبلي تنفدي ناب دوهان زوسد صرغا كاب 2013 قصاصرا ገዛት ሒዙ ተዓጽዩ ምጽንሑ ይፍለጥ ንተወሳኺ ዓወት ገብረ እግዚአብሔር ኣብ እንጋል በሰራዊት ኤርትራ ተነቢሩ ጸንሐ ኬላ መልዓሉስ ዒቡ መጓዓዝያ ህዝብን መካይን ገበርቲ ሰናይን በወግዒ አገልግሎት ክባ ጀሚረን ኣለዋ እቲ ኣብ አንጋል ዝነበረ ኬላ ከይተላዕለን ከሎ ነበርቲ እቲ ከባቢ ንልዑል ጸገም ተሳጢሖም ከም ጸንሑ ዋና ማሓዳሪ ወረዳ ኢሮብ መምህር ኢያሱ ምስጋና ይገልጽ عدقرات سبع بإنجالنا بإيروب دوحان وصلنا برا من قدي بناي منجس إرترا تكلا تجارو تحسي وصلنا برا حزب تخلا العلم ولو تخلا العلم تو ناي ترانسبورت أقلقلت هو هبت جميل ولا مالتي حزبي مالا لسلو زي منجس أو تكالاتي وردو يملسو حزب قلقالات ما هبت جميل ولا مالتي فلازم حزن إحنا حد عبي معبالة لوتي نقولات حزبي عبعري وتجمع فلازم برا مالتيو مخنياتو تو مقدي كاب عدقرات دوحان حد ساعات مقدي كاوسو كلاب معصاو مكاين بالعلي زويراني خدا كاو خدا خلوها بربعة خشاب 5 ساعات وصلت مقدون اي تسرحل وترانسبورت واقعون كشاب بحدا زور كشاب شو عتمي تخفيلهم يخدو كاو مسونا ينداد نهاري عبي سقم حرتونا البريتوريا تو دمص ناي طيت مترافو حد عبي نجر كوينو اب قلقالوت اب عبي سقم زنور حزبي مالتي بلاز حزتو مقد مخفاتو اب حص روان سلوت قلقالوت ترخيب سلازلو حد عبي معباله لوطينا نبلو بو سلام كونو قصلنا انا دل مالتي እቲ ኣብ እንጋል ዝነበረ ኬላ ከይተላዕለና ሃለውን ካብ ዓዲግራት ናብ ዶሃን ኢሮብ ዝወስድ መስመር መብራህቲ ከቋረጽን ከሎ ዓበይቲ ዓዲ ምስ ሰራዊት ኤርትራ በመዝረራብ ሰብ ሞያ ከይዶም ስራሕቲ ጽገና ይውግኑ መንባሮም እቲ ዋና ማሓዳሪ ይገልጽ ኣብዛ ከፍዕነርና ሰናብ ዝሓሸ ይመጽ ስለ ዘለና ዙይ ንሕና ተወሰነ ግዜ ሰዓታት መዓልታት ትኾነውን ይጥቕመና እዩ ማለት ካው ኸ ናብ ሰላም ንኸይድና ኢና እውን ተስፋ ንገብር ካው ግን ኩነታት ዝውስኖ ክልቲኡ ብላዕሊ ዘሎ መንግስቲ ዝውስኖ ኣብ ታሕቲ ዝኒሆ ትርኢ ከለኻ ሰላም እዩ ማለት እዩ ሕዚ ዝኒሆ ሃዋህው ጽቡቕ እዩ ንሕና እውን ብኡ ተጠናኺሩ ክቕጽል ዳምና ብስሩዕ ግዝያዊ መንግስቲ እውን ምስ ፌደራል መንግስቲ እውን ኮይኑ ኩነታት ናብ ዕላው ዝኾነ ካብ ህዝብና ህዝብ ተቢሉስ መንግስት እውን ግልጋሎት ዝረኽበሉ ኣብ ሓደ ንመጸሉ ዕድል ንኽፈጠር ንኽሕግዝ ክገብር ኢና ንላቦ ማለት እዩ እዚ ከምዚ ኢሉ ከሎ ብወገን ደቡብ ኤርትራን ዞባ ማእከል ትግራይን ቀንዲ መሳገሪ ኣብ ዝኾነ ሩባ መረብ ካብ ኤርትራን ትግራይን ዝመጹ ህዝቢ ኣብ ዝተረኸብሉ ሰንበት 8 ሰነ 2017 ኣቆጻጽራ ግእዝ ከም ዝተኸፍተ ተፈሊጡሎ ቢቢሲ ዘዘራረቦም ኣይተ ግዛው ዝተባህሉ ነባሪታ ከተማ እቲ ዝነበረ ኩነታት ከም ዝስዕብ ይገልጽዎ بتعمل على تحدي زي بتعمل تقول نيرم إن ده تبقى زين ده ده بقى عاطي خاطري فتصوت هلو تشوفوا هلو كم يلير بس عيبة كل يوم بقى نايلو ويحكي فدلي سلنا ولا يمثلنا فهمني نعرفهم دي أصيلس ኣብዚ ቅነ ምስ መንግስቲ ኤርትራ ርክብ ከም ዘለዎ ዝንገረሉ ነጣፊ ማሕበራዊ ሚድያ ኣውል ስዒድ ምስ ነጠፍቲ ደገፍትን ማሕበራዊ ሚድያን ሕወሓት ኮይኖም ጽምዶ ብዝብል ዝገብርዎ ዘለዉ ጎስጓሳት ሚድያ ዝፍለጥ ኮይኑ ኣብ ቢንቶ መረብ ትማሊ ኣብ ዝነበረ ርክብ ህዝቢ ካብ ዝተሳተፉ ሓደ ዝኾነ ሓዱሽ ጎበዛይ ነቲ ኩነታት ክከታተልዎ ከም ዝቐነዩ ይዛረብ ሚድያና ንከታተሎ ነርና ንሕና ቅድም ክብል እቲ ኣብ ዛላ መሳኹን ኢሮብ ዝተኻየደ ብዙሕ ዓመታት ፊናዮ ዝነበርና ንምንየ ዝነበርና
ኩነታት ስለዝነበረ ካታተሉ ጌርና ንሱ ካብ ጅምር ካ እንደገና ዓባና እንከም ፍጠር ንፅበ ዝነበርና ሰባት ኢና ከም ህዝቢ ማለት እዩ እቲ መበገሲ ናይ እውን ኣካል ናሃት ኮይኑ እቶም ንሕኡ ዝከታተሉ ዝነበሩ ሰባት ዘበገዝዎ ስምዒት ናይ ህዝቢ ድሌት ናይ ህዝቢ ዝፀምኦ ወይ ከዓ ብጣዕሚ ዝተሸገረ ህዝቢ ዘሎ ሓበይ ነይሩ እቲ ዝኸድናሉ ናይ መንግስቲ ኤርትራ ናይ መንግስቲ ኢትዮጵያ ወይ ከዓ ትግራይ ኣይነበሮን ባልና ንባዕልና ኢና ክንብል ንኽእል ኢና ይኹን እምበር መንግስቲ ኤርትራ ኣብ እዋን ኩናት ትግራይ ብሰፋሕቲ ገበናት ኩናት ዝኽሰስ ኮይኑ እዝታት ዕልባት ከይረኸበ ዝግበሩ ርክባት ሙሉእ ሰላም ክፈጥር ኣይኽእልን ዝብል ተቃውሞታት ካብ ገለ ነጠፍቲ ወገን ትግራይ ይስማዕ እዩ ከምኡ ድማ እዚ ጽምዶ ብዝብል ዝበጋገስ ዘሎ ርክባት ኣብ እዋን ምትፍናን መንግስታት ኢትዮጵያን ኤርትራን ዝግበር ዘሎ ብምዃኑ ንሰላም ዘይኮነስ አሞል ገሬ አይታንፈዴ ማቢና አይታንፈዴ ከደሞ ቢና አይታንፈዴ ሐል መዳፊና አይታንፈዴ ማቢና ይናበሌ አይታንፈዴ አባያ ዓሚሌ አይታንፈዴ ሰሄዳ ይረባ አይታንፈዴ እንኪሳይ ሞዳ አይታንፈዴ ማቢና ይናበሌ አይታንፈዴ